ኣነ ኣይፈልጥን እየ። እስካ ክፍትና፣ ክፍትና ኣለኹ ሕጂ። እንታይ እዩ ኮይኑ? End live video። ወዛ። እንታይ እዩ ጸገም ናይዚ ቪድዮ እዚ? እንዲ ትሰርሕ ኣላ መስለኒ እንተዘይተጋግየ። እስከ ሓደ ሓደ ሃቡኒ። ሕጂ ይሰርሕ ኣሎ መስለኒ። ክንፍትና ዘለና ኣለና፣ እስከ ሓደ ሓደ ሃቡኒ። እስማዕ ኣለኹ ኢና። ማሕበር ባዞ ኣለኹም ዶ? ሓደ ሓደ እስከ ሃቡና። ይስማዕ ኣሎ ድዩ? ሓባ ሓባ። ሸምጊለ ከይበለ ነባር ብጻይ ዳግም ተጋዲሉ ንህላወ ትግራይ ጀነራል ኮይኑ ብርሃን ተኳሳይ ኮሎኔል ኮይኑ ዲሽካ ተኳሳይ ዓሲልዎ ትዕሸል መንእሰይ ምንባር ከይሰሰዐ ንብራኸ ትግራይ ታሪኽ ደጊምዎ ከምቲ ቀዳማይ፣ ታሪኽ ደጊምዎ ከምቲ ቀዳማይ። ድርብ ጽንዓት ርኤ ንብራኸ ትግራይ፣ ድርብ ጽንዓት ርኤ ንህላወ ትግራይ። ተደጊሜ ታሪኽ ተደጊሜ፣ ተደጊሜ ታሪኽ ጀጋኑ። ባዕሎም ሕጂ። ትግራይ፣ ወረድና ትግራይ። ሕማቅ ዝሓስቡ እንትወድቁ፣ ንስኺ ትወፂ ብርሃን ክበሪቑ። ትብረስ እንትብልኺ ትጥጥዒ፣ ዓወት ትግዘሚ ንእማሽኺ። ዳግም ትብርኺ። ሓሙኽሽቲ ነፋይ ናብ ርእሱ፣ ትስዕረት፣ ትስዕረት ናብኦም ተመሊሱ። ትግራይ፣ በርኽና ትግራይ። ብመስዋእቲ ክቡራት ደቅኺ፣ ተሃዲሱ ታሪኽ ዳግመ ምግዳልኪ። ለይትን ቀትርን ኣልባን ክዕራፋት ስንኻ ነኺስካ ዓቐብ ቁልቁለት እማመ መምህርና ናይ ቃልሲ ጽንዓት። ይበል ስልቲ ደባይ ኮይኑ ኮብለል እንዳሽከዐ፣ እንዳሽከዐ ጎሎ። ሸምጊለ እንተበለ ነባር ብጻይ ዳግም ተጋዲሉ ንህላወ ትግራይ። ጀነራል ኮይኑ ብርሃን ተኳሳይ። ኮነሬል ኮይኑ ዲሽካ ተኳሳይ። ዓሲልዎ ትዕሸል መንእሰይ ምንባር ከይሰስዐ ንብራኸ ትግራይ። ታሪኽ ደጊምዎ ከምቲ ቀዳማይ። ታሪኽ ደጊምዎ ከምቲ ቀዳማይ። ድርብ ጽንዓት ርኤ ንብራኸ ትግራይ። ድርብ ጽንዓት ርኤ ንብራኸ ትግራይ። ተደጊሜ ታሪኽ ተደጊሜ፣ ተደጊሜ ታሪኽ ጀጋኑ። ትግራይ፣ በሪ ኲናት ትግራይ። ኣይንዋረድ ብኽብሪ ንሓቂ፣ ሕተትና ኩሉ ኢና ክንኮነልኪ። ኣንታ ጅግና ማሕደር ተቓለስቲ፣ ከዳዓት ዘብኪ ተሓፍሲ ምህርቲ፣ መሬት ክውን ሓያል ዝውሕጥ ጸላእቲ። ይበል ስልኪ ደባይ ኮን ጎብለል፣ እንዳሽከዐ፣ እንዳሽከዐ ጎሎ ዘይኽንደል። ሓሙኽሽቲ ነፋይ ናብ ርእሱ፣ ትስዕረት፣ ትስዕረት ናብኦም ተመሊሱ። ትግራይ ትስዕር፣ ትግራይ ትስዕር፣ ትግራይ ትስዕር፣ ትግራይ ትስዕር። ቃልሲ ወኣትኪ፣ ዋጋ ቃልስኺ፣ ትግራይ በርኺ፣ ብድኹ ደቅኺ፣ ትግራይ ተጥዒ፣ ሕሉፍ ረአይ፣ ከይትግርም። ዓወት መን ወሲድዋ? ትግራይ ብራዋ። ዓወት መን ወሲድዋ? ትግራይ ብራዋ። ዓወት መን ወሲድዋ? ትግራይ ብራዋ። ዓወት መን ወሲድዋ? ኣሆ። ትግራይ ብራዋ። ትግራይ ብራዋ። ትግራይ ብራዋ። ሰላ ተቓልሳ፣ ሰላ ጽንዓታ፣ ትግራይ ብደቃ ዳግም በሪቓ። ሰላ ተቓልሳ፣ ሰላ ጽንዓታ፣ ትግራይ ብደቃ ዳግም ደሚቓ። ትግራይ ትስዕር፣ ትግራይ ትስዕር፣ ትግራይ ትስዕር፣ ትግራይ ትስዕር። ቃልሲ ወኣትና ገሊኡ ጎድኣ፣ ገሊኡ ኣጽንዓ። ንኹሉ ጸይራ ትግራይ ስዒራ፣ ርእሱ ሓፊሩ ጅግና ስዒሩ። ዓወት መን ወሲድዋ? ትግራይ ብራዋ። ዓወት መን ወሲድዋ? ዓወት መን ወሲድዋ? ትግራይ ብራዋ። ትግራይ ብራዋ። ትግራይ ብራዋ። ሰላ ተቓልሳ፣ ሰላ ጽንዓታ፣ ትግራይ ብደቃ ዳግም በሪቓ። ሰላ ተቓልሳ፣ ሰላ ጽንዓታ፣ ትግራይ ብደቃ ዳግም ደሚቓ። Thank you። ትግራይ ትዕወት፣ ትግራይ ትዕወት። ወላ እታ ወዲ ደምቢያ ክሳራታት። ኦኬ፣ ፍትና ኢለ እሞኒ ኣቢለ፣ እንድሕር ዳ ጽቡቕ ስምዓ ኣሎ ተኾይኑ ሓደ ደውለለይ እስከ፣ ሓደ ደውለለይ እንድሕር ጽቡቕ ስምዓ ኣሎ። በዚ እኳ ጽቡቕ ስምዓ ኣሎ። ባይ ዘ ወይ ግን ነዛ ኮምፒውተር ክፍትና ኢለ ኣትየ፣ መደብ ምሸት ክህልወኒ ይኽእል እዩ ማለት እዩ። ብዓብዩ ግን ምስዚ ህልው ኩነታት ዝኸይድ ዘሎ ናይ ኣብ መቐለ ሎም መዓልቲ ከዓ ደብዲቡ ኣሎ፣ ኢሳያስ ኣፈወርቂ ማለት እዩ። ሕጂ ኣቢልኩም ከይትገልፅዎ፣ ንስኻትኩም እቶም ናይ ፖለቲካ ተኣምር ዘይብልኩም ኣብ ዝሰርሖ ዘሎ ኮይኑ ይስምዓኩም። እዚ መልእኽቲ ናይ ኢሳያስ ስለ ዝኾነ፣ ሓደ ነገር ግን ክነግረኩም እደሊ ኣነ፣ ብፍላይ እቶም ኤርትራውያን፣ እቶም ሕሉፋት ኤርትራውያን ትመስሉ ግን ሙጅልሓት ዋላ ሓንቲ ትርጉም ዘይብልኩም ሕብረተሰብ፣ እዚ ኣብ ትግራይ ዝኸይድ ዘሎ ናይ ነፋሪት ደብዳብ ማለት እዩ፣ መበገሲኡ ካብ ኣስመራ እየን ዝብገሳ ዘለዋ። ካብቲ ንህዝቢ ኤርትራ ዘጽነተት ኣስመራ ትበሃል ናይ ደምቢያ ሕመረት መሬት ማለት እዩ። ካብኡ ተበጊሰን እየን ዝሃርማ ዘለዋ። እዘን ነፈርቲ እዚኣተን ካብ ሓራ መሬት ናይ ኤርትራ ንባዕዳውያን ዘይከውን፣ ቅድሚ ሕጂ 30 ዓመት ተቓሊስናሉ ዝመጻና ናይ ኢትዮጵያውያን ነፈርቲ ኣብኡ ዓሊበን ደስ ዝበለን ገይረን ንኸዳ ኣለዋ ማለት እዩ። ስለዚ ጽባሕ ንግሆ እዛ ኤርትራ ልኡላዊት ሃገር እያ፣ ወያነ ኢድካ ኣክበልና፣ ከምዚ ዶ ገለገለ ከይትመጽእ ሕጂ ስቕ ኢልክን ትሪኣ ኣለኽን። ጽባሕ ንግሆ ግን ደምክን ደም ከልቢ ከም ምዃኑ፣ ክኸውን ምዃኑ በዚ ኣጋጣሚ ክነግረኩም እደሊ ማለት እዩ። ኣብይ ናይ ፈራሓት ኩሉ ግዜ መንግስቱ ሃይለማርያም ኣብ ናይ መጨረሻ ዲክታተር ክጠፍእ ከሎ ከምዚ ዓይነት ምስሊ እዮም ዘርእዩ። ዲክታተር ክጠፍእ ከሎ ከምዚ ዓይነት ምስሊ እዮም ዘርእዩ። ሕጂ ስለምንታይ ኣብይ ንመቐለ ዝድብድብ ዘሎ ብፖለቲካ ተንትንዎ ረኣይዎ። እቲ ኣብ መሬት ዘሎ ወተሃደራዊ ሓይሊ ንትግራይ፣ ንTDF ወይ ከዓ ሰራዊት ትግራይ ክተሓዝ ስለ ዘይከኣለ፣ ሕጂ ኣብ ጸቕጢ፣ ኣብ መቐለ ጸቕጢ እንድሕር ደኣ ገይረሉ፣ ኣብ ህዝቢ እንድሕር ደኣ ደብዳብ ገይረሉ፣ ናህሩ ክቕጽል ኣይክእልኒ ወይ ክምለስ እዩ ወይ ኣብ ሓደ ስምምዕ ክንኣቱ ኢና። እዚ እቲ ሽጣራ። እዚ ኢሳያስ ዝጥቀመሉ ሜላ እዩ። ንኣብነት፣ ኣብ 99 ኲናት፣ ኢሳያስ ባዕሉ ዝኣወጆ ኲናት ናይ 98 ስሒንዋ፣ 99 ስሒንዋ፣ ኣብ ሳልሳይ ወራር ናብ ሕቡራት ሃገራት ተቐዳዲሙ እዩ ወረቐት ጽሒፉ። ጽሒፉ ዘይፈልጥ ዝነበረ ወረቐት ጽሒፉ፣ ኣነ እዚ ኲናት ጠጠው ኣቢለዮ ኣለኹ፣ ብወገን ናይ ኢትዮጵያ ጠጠው ከብልዎ ኣለዎም፣ ገለ ኢሉ ብዘይ ዝኾነ ይኹን ስምምዕ፣ ብዘይ ዝኾነ ይኹን ሕቶ፣ ኣብ ኣብ ትሕቲ መሬት ኤርትራ 100 ኪሎ ሜትር፣ ኣብ መሬት ኤርትራ፣ ኣብ ሓራ መሬት ኤርትራ ንውሽጢ 50፣ 60፣ 70፣ 80 ኪሎ ሜትር ርሒቑ ናብ ሰላም ክደራደር እዩ ተሰማሚዑ ኢሳያስ። ሕጂ እንታይ እዩ ዲክታተር ኩሉ ግዜ ክርዕድ ከሎ ዝጥቀመሉ ሜላታት እዚ። ነዚ ሜላታት እዚ ከዓ እንታይ እዮም ዝገብሩ? ሕጂ ንኣብነት ኣብይ ዝገብሮ ዘሎ ከይመስለኩም። ኢሳያስ ዝህቦ ዘሎ መሰጅ ወይ ከዓ መልእኽቲ እዩ። ከምዚ ግበር፣ ኣብ መቐለ ደብድብ፣ ኣብዚ ግበር፣ ከምዚ ግበር። ምኽንያቱ እንድሕር ደኣ ደሴን ኮምቦልቻ፣ እንታይ ትበሃል ዓዲ፣ ኣደን፣ እታ ዓዲ ኣነ ብዙሕ ክሳይ ከማን ኣይገብራን እየ። እንድሕር ደኣ ተታሒዘን፣ ደብረ ማርቆስ፣ ደብረ ብርሃን እዩ ዘሎ። ድሕሪ ደብረ ዘይቲ፣ ኣዲስ ኣበባ እዩ ድሕሪኡ። ካልእ ዋላ ሓደ ነገር የለን፣ ዝከላኸሎ ነገር የለን። ጎንደር፣ ባህርዳር፣ ገለገለ እሱ ንምዕራብ እዩ ዘሎ። ዋላ ሓንቲ ፋይዳ የብሉን። እንድሕር ደኣ ኣብኡ በፂሑ፣ the time is over። መዓልቲ ዲክታተር ኣብቂዑ ኣሎ ማለት እዩ። እንድሕር ኣብይ ወዲኡ ኸዓ፣ ወያነ እንድሕር ደኣ ንኣቢ ኣልይዎ፣ ብኻልኣይ፣ እቲ ካልኣይ ኲናት ዘሎ፣ ኣብ ሻምብቆ ብረት ናይ TDF ናብ ኤርትራ ይኸብል። ምኽንያቱ፣ እንዳማትካ ድስትን ኩስኩስትን ሰሪቃ፣ እንዳማትካ ሰብ ተጋሲስካ፣ ደም ሰቲኻ፣ ዓጽሚ ሰብ ቆርጢምካ ደቂስካ ኣይትሓድርን እያ ኣብዚ እዋን እዚ። ኣብዚ ሎሚ ዓለምና ናይ ግበር፣ ናይ ህንካን ሃባን እያ። ስለዚ እንታይ እዩ፣ ካብ ስመ መሰረቱ እዚ ናይ ሎማዓንቲ ደብዳብ ካልኣይ ግዜ ከይዱ ኣሎ ማለት እዩ። እቶም ተጋሩ ክትገብርዎ ዝግባኣኩም ነገር ግን ሓደ ነገር ኣሎ። እዚ ኖ ዞን ፍላይ ዝበሃል ዞን፣ እገዳ ናይ ደብዳብ ነፋሪት ከምዚ ቅድሚ ሕጂ፣ ናይ ሊብያ ፕረዚደንት ሓደ ግዜ እገዳ ገይሮምሉ ነይሮም። ንኸይድብድብ ዞን ፍላይ፣ ኖ ዞን ፍላይ ገይረ ኢሎም በዓል ኣሜሪካ፣ ኣውሮጳውያን እገዳ ገይሮምሉ፣ መጨረሻ እቶም ተቃወምቲ ኣልዮሞ ማለት እዩ። ሕጂ እዚኣ ክትከውን ዘለዋ፣ እታ ሓንቲ ክገብራ ዝግብኦም ዓለማት እንድሕር ደኣ ሪኦኖ፣ ኖ ዞን ፍላይ፣ ንዕኡ ክቆጻጸርዎ ክእሎም። እንድሕር በዚኣ ተዘይተሒዞሞ ግን፣ ኣብይ ስጋብ መጨረሻ እታ ዝገብራ፣ ኣብ መሬት ስለ ዘይከኣለ፣ ናብ ሕብረተሰብ፣ ናብቲ ህዝቢ፣ ናብ ሲቪልያን ትካላት ከፍርስ፣ ገባራት ክሃርም ገለመታት ነዚ ክገብር እዩ ማለት እዩ። ኣብ ናይ ወያነ እንድሕር ደኣ ሪኦዮ እንተኾይነ ኣነ ግን፣ TDF ወይ ከዓ እቲ መሪሕነት ናይ ህወሓት፣ ፖለቲካዊ ጌም እዩ ዘኸይድ ዘሎ። ፖለቲካዊ ጌም ንዕኡ ግን የጥፍኦ እዩ ዘሎ። ምኽንያቱ ኣብ መሬት ሓይሊ ከለዎ፣ ሕጂ ናይ በዓል ኣሜሪካ ዘረባ ሰሚዕኻ፣ ስቕ ኢልካ፣ እታ ሓንቲ ከተማ ትቆጻጸራ፣ ትገድፋ፣ ትቆጻጸራ፣ ትገድፋ፣ ህይወት ናይ ተጋሩ ጠፊኡ እዩ ዘሎ፣ ይሃልቕ እዩ ዘሎ። ሕጂ እቲ ዝኸፈለ ከፊሉ ሓደ ነገር ክገብር ክኽእል ኣለዎ። ዝኸፈለ ከፊሉ ሓደ ነገር ክገብር ክኽእል ኣለዎ። ኣብ መሬት ሓይሊ ኣለዎ። ኣብይ ዋላ ሚሳይል፣ ኒኩለር ሚሳይል ተኩስ ንመቐለ። Who cares? እስኻ ኣብ ማእኸል መሬት ኣምሓራ ኣለካ፣ መሬት ኣምሓራ ሒዝካ ትኽድካ ኣዲስ ኣበባ ትኣቱ። ዝከላኸሎ ሰራዊት የብሉን። ኣየናይ ኣምሓራ ክዋግኦ ሕጂ ንሰራዊት ትግራይ? ዝከላኸሎ የለን። ግን፣ እንታይ ኢና ንርኢ ዘለና? ንዓኻትኩም ኣይርዳእኩም ንኸውን እምበር፣ ናይ ኣሜሪካ ሚሽን እዩ ዝኸይድ ዘሎ። ጽናሕ፣ ምኽንያቱ ኣሜሪካ ነጊረኩም እየ። ኣሜሪካ ኢትዮጵያ ትበሃል ዓዲ ክትፈርስ ኣይደልይዋን እዮም። ስለዚ ኢትዮጵያ ትበሃል ዓዲ ክፈርስ እንተዘይደልዮማ፣ TDF ከዓ ንኣዲስ ኣበባ ክኣቱ ኣይደልይዎን እዮም። እንታይ እዮም ክገብርዎ ዝደልዩ ዘለዉ? ሚሽን እንዳሃቡ፣ መልእኽቲ እንዳሃቡ፣ ጥራሕ ኣብኡ ጥራሕ ኮለል በሉ፣ ኣዳኽምዎ፣ ውዒሉ ሓዲሩ ክንኣልዮ ኢና፣ ገለ ክንገብሮ ኢና፣ እዚ እዩ ዘሎ እቲ መልእኽቲ። ክርዳእኩም ክኽእል ኣለዎ። You have to be smart። እምበር ወያነ ቀደም ኣዲስ ኣበባ ምኣተወ፣ ቀደም፣ ቀደም፣ ቀደም። ኣብ ትግራይ ሰብ ሃልቕ፣ ኣብ ትግራይ ብጥሜት ሰብ ይቕዘፍ። እሳቶም ካብ ፖለቲካዊ ጌም እዮም ዝፃወቱ ዘለዉ። ስለዚ ህወሓት ሕጂ ከማን ካብ ናይ ቅድሚ ሕጂ ዝተምሃሮ፣ ዝተጋገየ ጌጋታት ኣይተምሃረን ኣሎ። በዓል ደብረፅዮን ዋላ ሓያላት ናይ ፖለቲካ ይኹን እምበር ሕጂ ዝገብርዎ ዘለዉ ልክዕ ኣይኮነን። እቲ ሓደ ክገብሮ ዝግብኦ ዝኸፈለ ከፊሉ ሓደ ነገር ክገብር ክኽእል ኣለዎ። እዚ ኩሉ ሚሳይላት፣ እዚ ኩሉ ኣፅዋራት ሒዝካ መቐለ ተደብዲባ እዩ ክበሃል ብጣዕሚ ዘሕፍር እዩ። ስለምንታይ እያ መቐለ ትድብደብ ዘላ? መን ዕድል ሂብዋ መቐለ ክትድብደብ? ነፈርቲ ናይ ኣብይ ኣብ ደብረ ዘይቲ ተልየን እንተኾይነን፣ ኣብ ኣስመራ ኣለዋ እንተኾይነን፣ እዚ ተታሒዙ ዘሎ ስትራንግ ሚሳይል ዝበሃል ኣብ በዓል ዛላምበሳ ኮንካ ኮኒ ኣየርፖርት ኣስመራ ክትድብድቦ ትኽእል ኢኻ። ሚሳይል ጌርካ እኮ እቲ መሬት ደንቢያ እኮ ናብ ድኹዒ ክትቅይሮ ትኽእል ኢኻ። ስለዚ ዝኸድዎ ዘለዉ እዚኣቶም ጌም እዮም። ዋላ እቶም ህወሓት ሕጂ ፖለቲካ እዮም ዝኸዱ ዘለዉ። ብዛዕባ ህልቂት ህዝቢ ትግራይ ጉዳዮም ኣይኮነን። ንዓይ ዘሕመና ኸዓ ህልቂት ናይ ህዝቢ ትግራይ ደኣ እምበር ናይ ወያነ ኣብ ስልጣን ንምምፃእ ኣይኮነን። ትግራዋይ ክዕወት ጥራሕ ይደሊ ኣነ። ትግራዋይ እንዳፀነተ ፖለቲካዊ ጌም ክገብር ሓንሳብ ንደሴ ትሕዛ ተዝልቕ፣ ሓንሳብ ንገለ ትሕዛ ተዝልቕ። ናይ መን ሚሽን እዩ እዚ? ናይ መን መልእኽቲ እዩ እዚ? ኣይትኹይዱ እዮም ዝበሃሉ ዘለዉ። You have to be smart። ወያነ ካብቲ ናይ ቅድሚ ሕጂ ዝተጋገየ ጌጋ ሕጂ ከዓ ኣብ ጌጋ ዓለም እዩ ዝነብር ዘሎ። ምኽንያቱ ሎሚ ንህዝቢ ትግራይ is not ፖለቲካ። ፖለቲካ ኣይኮነን ናይ ህዝቢ ትግራይ። ናይ ምንባርን ዘይምንባርን ሕቶ እዩ። ናይ ምንባርን ዘይምንባርን ሕቶ እንተኾይኑ ዝኸፈለ ይኸፍል ኣሎ፣ ሞባእ ይኸፍል ኣሎ፣ የዕንዎ ጥራሕ እዩ። ኣሜሪካ ባዕላ ዝወለዓቶ ኲናት ባዕላ ጠጠው ክተብሎ ኣይትኽእልን እያ። ምኽንያቱ ኣሜሪካ ኣብዚ ኲናት እዚ ፈሺላ እያ። ሲኣይኤ ኣሜሪካ ንወያነ ንምእላይ ንኣብን ንእሳያስን እዮም ሚሽን ሂቦም በልዎ ኢልዎም። ኣብ መጨረሻ ኣይኮነን ኣሜሪካ ጠጠው ክተብሎ ተደሊ ነይራ ነዚ ኲናት እዚ ቀደም ጠጠው መበለቶ፣ ግን ኣይደለየቶን። ስለ ዘይደለየቶ ጠጠው ክተብሎ ኣይትኽእልን እያ። ስለዚ ወያነ ኣብ መሬት ሓይሊ ኣለዎም፣ ደስ ዝበሎም ክገብሩ ይኽእሉ እዮም። ስለምንታይ እዮም ግዜ ዝቐትሉ ዘለዉ? ደሴ ይሕዝዋ የዝልቑ፣ ሓደ ቦታ ይሕዙ የዝልቑ። እንታይ እዩ እዚ? ንዓይ ከም ጀምላ እኮ ህላውነት ናይ ህዝቢ ትግራይ ደኣ እምበር ህላውነት ናይ ህወሓት ኣይኮነን። ህወሓት ገደል እቶ ሸለው በል፣ who cares? ምንቅስቓስ ተኸደ ምንቅስቓስ ይመጽእ፣ ውድብ ተኸደ ውድብ ይመጽእ። ህዝቢ እንድሕር ጠፊኡ ግን ህዝቢ ክምለስ ኣይክእልን እዩ። ስለዚ ወያነ ዝኸዶ ዘሎ ፖለቲካዊ ጌም ልክዕ እቲ ናይ ቀደም ጌጉኡ እዩ ሕጂ ዘርእየና ዘሎ። መለስ ካብ ሱር መሰረቱ ሓንቲ ዓባይ ኢትዮጵያ ክምስርት ከሎ ንህዝቢ ትግራይ ዘንጸፈሉ መንጸፍ ኣይነበረን። ንህዝቢ ኣምሓራ ጥራሕ ኣንጺፉሎም። ምኽንያቱ መለስ ሒዝዎም ዝመጸ ተጋደልቲ ንኹሎም ኣጣይስዎም እዩ። ነምሓራ ነቶም ዝማረኾም ኣምሓራ እዩ ኣብ ስልጣን ኣምጺእዎም። እዞም ኩሎም ሕጂ ጀነራላት፣ ሜጀር ጀነራላት ገለ ዝበሃል ዘለዉ በዓል እቲ ምሩኽ ዘማራይ ዝነበረ፣ ንሳቶም ሕጂ ምሩኻት እዮም። ንዓቶም እዩ ጀነራላት፣ ሌተናላት፣ ኮሎኔላት ገይሩ ሂብዎም። ነቶም ንወያነ 17 ዓመት መሪሖም ዝመፁ ግን ኣጣይስዎም እዩ ነይሩ። ሓቂ ክንዛረብ ተኾይና። ስለዚ ወያነ ሕጂ ዝኸዶ ዘሎ ልክዕ ኣይኮነን፣ ይጋገ ኣሎ። ዓይንኻ ንቃሕ ህዝቢ ትግራይ። ንቐፎ ንሓውኻ። ንመራሒኻ ዓገብ በሎ። ህይወት ትግራዋይ ሞባእ እንዳኸፈለ ንደሴት ይሕዛ ይምለስ። ንሓደ ብወታደራዊ ዘዝልቆ ዘሎ ብወታደራዊ ኣይኮነን። ጸቕጢ ናይ ወታደራዊ ኣይኮነን። እንታይ ደኣ ናይ ኣሜሪካ ሚሽን እዩ እዚ። በዓል ጻድቃን ዝገብርዎ ዘለዉ ጌም እዩ እዚ። እዚ ኩሉ ትግራይ ዝኸይድ ዘሎ ደብዳብ ሕጂ ወያነ ዝኸፈለ ከፊሉ መባእ እንድሕር ደኣ ንማእኸል ዓዲ ኣምሓራ ኣትዩ ፍታሕ ናይ ህዝቢ ትግራይ ማለት እዩ። እዚ ኩሉ ንደሴ ንገለ ንገለ ዝኸዶ ዘሎ ምዕራባዊ፣ ኣነ ከም ወተሃደር ምዕራባዊ ንበዓል ካብ ተከዘ ዘሎ እዚ ናይ በዓል ወልቃይት፣ እዚ ናይ በዓል ሑመራ ተቆጻጺርዎ ተዝኸውን ነይሩ፣ እዚ ኩሉ ጥሜት ዝሞት ዘሎ ህዝቢ ትግራይ ቀደም ሓለፈሉ። ምኽንያቱ ህይወት ሕለፍ ኣሎ። ንዑ ምቁጻር ስኢኑ ኣይኮነን። መስመር ምቆረጸ፣ ምስ ሱዳን ምተራኸበ፣ ካብ ሱዳን ዝኾነ ናይ ረድኤት፣ ናይ ሕክምና ኩሉ ምረኸበ። እንታይ እዩ ዝገብር ዘሎ ወያነ ማእኸል ኣትዩ? እንታይ ዓይነት ወተሃደራዊ ይጥቀም ዘሎ? በዚ ንዓፋር ይኸይድ፣ በዚ ኸዓ ንማእኸል ኢትዮጵያ ይኸይድ። ኣብ መንጎ ተቐልቂሉ እቲ ክድሕን ዝግብኦ፣ ሰርቫይቭ ክኸውን ዝግብኦ ህዝቢ ግን ኣይደሓነን ኣሎ። ስለዚ ንዓይ ዘገድሰኒ ህዝቢ ትግራይ። ህዝቢ ትግራይ ከዓ ደቁ ይህብ ኣሎ፣ ይግብር ኣሎ፣ ይቃለስ ኣሎ። ስለዚ እቲ መሪሕነት ወያነ ሕጂ ዝኸዶ ዘሎ ልክዕ ጌጋ እዩ። ብወተሃደራዊ ቀደም ተዛሪብናሉ ኢና። ወያነ ካብ ትግራይ ኣምሓራ ምስ ወፀ መጀመርያ ዘገድሰኦ ወተሃደራዊ ስትራቴጂካዊ ቦታ ወልቃይትን ሑመራን እዩ። ሑመራ ምስ ሱዳን እዩ ዘራኸቦ። ዋላ 40፣ 50 ኪሎ ሜትር፣ 60 ክፍለ ሰራዊታት ኣለዋ። ወያነ ዘፍረሰን ክፍለ ሰራዊታት ይበዝሓ። ንኣብነት ካብ ልዕሊ 30ን ገለን፣ ልዕሊ 37 ክፍለ ሰራዊት ናይ ኣብይ 27 ድሕር ደምሲስዎ ሲ ኣብ ወልቃይት ዘለዉ፣ ኣብ ሑመራ ዘለዉ ወተሃደራት ንፈልጦም ኢና። ናይ ኢሳያስ ኣፈወርቂ ክልተ ክፍለ ሰራዊት እየን ዘለዋ፣ ናይቶም ካብ ሰለስተ ነይረን ተሳሒበን እየን። ሕጂ ክልተ ክፍለ ሰራዊትን ክልተ በርጌድን ጥራሕ እየን ዘለዋ። ነዚአን ንምድምሳስ ጠፊእዎ ኣይኮነን። ንዓፋር ዝኸይድ፣ ናብ ገለ ዝኸይድ መሬት የግፍሕ፣ ህይወት ትግራዋይ ይጠፍእ። እዚ ኢና ንርኢ ዘለና። ስለዚ እንታይ ዝብል ዘለኹ ኣነ ካብ ሱር መሰረቱ እቲ ሒዝዎ ዘሎ ወተሃደራዊ ስትራቴጂካዊ ትግራዋይ ሓያል እዩ፣ ትግራዋይ ደርዒ ኣለዎ፣ ትግራዋይ ንመንነቱ ክብረቱን ዝወድቕ እዩ። መሪሕነት ፖለቲካውያን ተጋሩ ግን ጌም እዮም ዝፃወቱ ዘለዉ። እንታይ ንኣሜሪካ ክትከስብ? ኣሜሪካ ሕሊፋ ዝሃበቶ ንህዝቢ ትግራይ እኮ እያ። ንወያነ ከጥፍእ ክብል እኮ ኣሜሪካ እኮ ንህዝቢ ትግራይ እኮ ናብ ፅንተት እያ ኣትያቶ። ስለዚ ምስ ኣሜሪካ እንታይ ምርድዳእ ኣለካ? ድሓር እዛ ዓለም እዚኣ ኣብ ባይታ ሓይሊ ተልዩካ ኩሉ ግዜ ትዕወት። ተጋሩ ከዓ ሓይሊ ኣለዎም ኣብ ባይታ። እንታይ ምስ ኣሜሪካ ሕጂ ዝመሳሰል ኣለዎም? ኣሜሪካ ተመፅያቶም ፅቡቕ፣ ኣይመፀቶም ከዓ who cares? እቲ ዘሎ ሒዝካ ምጥፋእ እዩ። ስለዚ ኣብይ መቐለ ድብድቦ ዘሎ ናይ ኢሳያስ መልእኽቲ፣ ናይ ኢሳያስ ሚሽን እዩ፣ ናይ ኣሜሪካ ሚሽን እዩ። ካልእ ከይመስለኩም ጌም እዩ እዚ። ኣብይ መዓንጣ የብሉን። ነዞም ፍላይ ክገብርዎ ከም ዝኽእሉ ይፈልጥ እዩ። ነዞም ፍላይ ደኣ ዘይገብርዎ ሕጂ ኣይገብርዎን እዮም። ተዛሪቦም ፅሒፎም ገለመታት ጠጠው እዮም ክብሉ። ምኽንያቱ እዚ መልእኽቲ እዚ ናይ ኢሳያስ ናይ በዓል ሲኣይኤ ኣሜሪካ መልእኽቲ እዩ። ምኽንያቱ ወያነ እንድሕር ደኣ ብበዓል መቐለ በዓል ዓድዋ ነቲ ህዝቢ ደብዲብካ ብነፋሪት ወያነ ኣብ ጠረጴዛ ወይ ከዓ እሂን ምሂን ክበሃል እዩ ይኽእል እዩ፣ ኣብ ሰላም ክመጽእ ይኽእል እዩ ተባሂሉለይ ዝኸይድ ዘሎ ጌም እዩ። ክርዳእኩም ክኽእል ኣለዎ። ብፍላይ እቶም ተጋሩ ክርዳእኩም ክኽእል ኣለዎ። እዚ ሽጣራ እዚ ንሕና ብቆልዕና ንኣሽቱ ከለና እዚ ሽጣራታት እዚ ናይ ወተሃደራዊ ሽጣራታት እዚ ቀደም ኢና ንፈልጦ። እዚ በዓል ደብረፅዮን ዝገብሮ ዘሎ ከዓ ጌም እዩ። ትግራዋይ ይሃልቕ፣ ትግራዋይ ይጠፍእ፣ ትግራዋይ ብጥሜት ዓፀቦን ካብዛ ዓለም ይሰናበት። እዚኣቶም ከዓ ምስ ኣሜሪካ ክሰማምዑ ፅባሕ ንጎ ውሕስነት ክኾኖም መሬት ከንፅፉ። መንፀፍ እኮ እዮም ዘንፅፉ ዘለዉ ዲፕሎማሲ። መንፀፍ፣ እንታይ መንፀፍ? ህዝብኻ እንዳፀነተ ናይ ምንታይ መንፀፍ ተንፅፍ? ወላ መንፀፍካ ኩርኳሕ ዘይከውን። ስለዚ ኣነ ተሰሚዑኒ ኣሎ፣ ብጣዕሚ ተሰሚዑኒ ኣሎ። ኩሉ ግዜ ኣነ ካብ ንህዝቢ ኤርትራ ንህዝቢ ትግራይ ይሓሊ ኣነ። ምኽንያቱ ህዝቢ ኤርትራ ልኽባጥ እዩ። ንህዝቢ ኤርትራ ዕድሜና ሙሉእ፣ ንእስነትና ሙሉእ ተዋጊእናሉ፣ ጎይናሉ። እዚ ህዝቢ እዚ ሓደ ሽለት ህዝቢ ስለ ዝኾነ፣ ኣድጊ ስለ ዝኾነ፣ ዝድግድጎን ዝቕጥቅጦን እዩ ዝፈቱ ህዝቢ ኤርትራ። ስለዚ ንህዝቢ ኤርትራ ዝሓልየሉ ኣብዚ ሕጂ እዋን ባዕሉ ዝኣገዶ ይስሕኖ ስለ ዘሎ ሓልየት ዝበሃል የለን ኣብ ህዝቢ ኤርትራ። ንህዝቢ ትግራይ ግን ጅግና ህዝቢ እዩ፣ ሓያት ህዝቢ እዩ፣ ክተኽብሮ ኣለካ። ንመንነቱ ዝወድቕ እዩ፣ ንሓቂ ዝወድቕ እዩ። ኣብ ሓደ ርእሲ ክልተ መልሓስ ኣይዛረብን እዩ። ከም ህዝቢ ኤርትራ ንሓደ ኣምሊኹ ንሃገሩን ንወለዱን ኣሕሊፉ ኣይህብን እዩ። መሪሕነት ወያነ ዝገብርዎ ዘለዉ ግን ልክዕ ኣይኮነን። እዚ ሕጂ ዝኸድዎ ዘለዉ ሽጣራ ወተሃደራዊ ኣይኮነን። ዘዝልቑ ይሕዝዋ፣ ሎሚ ይሕዝዋ፣ ጽባሕ ይገድፍዋ፣ ሎሚ ይሕዝዋ፣ ጽባሕ ይገድፍዋ። እዚ ንሕና መኣስ በጊዕ ወጢጥና ካብ ከሰላ መጺና። ሽጣራ እዚ ኩሉ ንፈልጦ ኢና። ወያነ ኣብ መሬት ዝኽእሎ ሰብ ዋላ ሓደ የለን። መሬት ኣምሓራ እቲ ዝኸፍአ ቦታ ጉና እዩ። ንጉና ተራራ ክትሕዝ ተኾንካ ክፍለ ሰራዊታት ክተደርብ ኣለካ። ንጉና ክሕዛ ሓንቲ ቦጦሎኒ እዩ እቲ። ሓንቲ ቦጦሎን ብቦጦሎን ሃመን ብክልተ እታ ቦጦሎን ኩላ ከማን ኣይኣተወትን ኣብቲ ኲናት። ጉና ኣብ 1992 ወያነ ክንደይ ከፊሉ ከም ዝሓዛ ንፈልጥ ኢና። እዚ ሕጂ ግን ንጉና ብቐሊል እዮም ሒዞሞ። ጎቦ ጉና እቲ ዝለዓለ እምባ ደንደን በልዎ። ወተሃደራዊ ሰራዊታዊ ኩሉ። እዛ ሕጂ ተታሒዛ ዘላ ኣምበሰል ዶ ዋላ ገለ ትበሃል ከኣ ንስኻ እታ ዝለዓለት ወተሃደራዊ ሰራዊታዊ እዩ። ንዕኡ ኸዓ ሒዞሞ። ንቕድሚት ምቕጻል እንታይ እዩ ዝጸገሞም? እንታይ ኣለዎም እዮም ሕጂ ዘዝልቑ ዘለዉ? እንታይ ኣለዎም እዮም ዝገርፉ ዘለዉ? ህዝቢ ትግራይ ኣብ መቐለ ብነፈርቲ ይድብደብ፣ ብዓጸቦን ጥሜትን ይመውት። እዚኣቶም ከኣ ጽውጽዋይ ከምዚ ናይ ቆልዓ ናይ ንቆልዓስ እንድሕር ዳ ጠምዩ ብሽኮቱ ትቦሞ ወይ እንድሕር በኺዩ ብሽኮቱ ትቦሞ ብኽያቱ ጠጠው የብል። እንታይ እዮም ዝገብሩና ዘለዉ? እንታይ ስራሕ እዮም ዝሰርሑ ዘለዉ? ስለዚ ትግራዋይ ክነቅሕ ኣለዎ። እቲ መንእሰይ ትግራዋይ ንመንነቱን ክብሩን ኣብቲ ግንባር ተሳቲፉ ኣሎ። ብግቡእ እዚ ሽጣራ ፖለቲካዊ ጌም ሽጣራ ዝበሃል ካብ ወያነ ክጠፍእ ክኽእል ኣለዎ። ቅድሚ ሕጂ ሽጣራ ኢሎም ንዓቶም የዕንዮሞ እዮም። ባዕሎም ዓንዮም እዮም። ንህዝቢ ትግራይ ለኪሞሞ እዮም። ካብ ቅድሚ ሕጂ ተምሃሩ ክመሃሩ ክኽእሉ ኣለዎም። ካብ ኣሜሪካ ክጽበዩ ክኽእሉ የብሎም። ባዕ፣ እዚ ኢልካ ዘይከውን ነገር ኣሰራርሓ። ንሕና ቆልዑት መኣስ ኮይና? ንሕና እኮ ሕልናና ሓይሊ ስለ ዝኾነ፣ ህዝቢ ትግራይ ከዓ ስለ ዘገድሰና ኢና እኮ ነብል ዘለና እምበር፣ ወያነ ዝሰርሕዎ ዘለዉ ስራሕ ስራሕ ኣይኮነን። ሰማይ ንሃገርካ ንዓዲ ዓፋርን ገለን ከይድካ እንታይ ኢኻ ክትገብር? መስመር ጅቡትን ንኣዲስ ኣበባን ጠጠው ኣቢልካ እንታይ ኢኻ ክትገብር? ሓፂር ቦታ መስመር ምዕራብ እዩ። ንህዝቢ ትግራይ ሰርቫይቨር። መስመር ምዕራብ እንድሕር ዳ ተቆፃፂርካ ምስ ሱዳን ደስ በለካ ረድኤት ክኣቱ ትኽእል፣ ዝኸፈልካ ከፊልካ። ኣብ ዓዲ ኣምሓራ ውሽጢ ዓዲ ኣምሓራ ኣቲኻ እንታይ ኢኻ ክትገብር ዘለኻ? ካብ ውሽጢ ዓዲ ኣምሓራ ተምፅኦ ለውጢ እንታይ ኣሎ? እቲ ኣገዳሲ ተነቃፊ ዝኾነ ቦታ ሒዝካ ምስ ፀላኢ ኢሂን ሚሂን ክትበሃል ትኽእል ኢኻ፣ ድብት ክትገብር ትኽእል ኢኻ። ስለዚ ወያነ ዝሰርሖ ዘሎ ስራሕ ልክዕ ኣይኮነን። እዚኣቶም ፖለቲካዊ ጌም እዮም ዝኸዱ ዘለዉ። በዓል ደብረፅዮን ማለት እዩ። መንፀፍ እዮም ዘንፅፉ ዘለዉ። ህዝቢ ትግራይ ኮኒ ዓለም ንኽመውት ኮን ህዝቢ ትግራይ ፈሪዳቶ እኮ እያ። ኣሜሪካ ፈሪዳቶ፣ ራሻ ፈሪዳቶ፣ ቻይና፣ ብዓብዪ ኢትዮጵያ፣ ኤርትራ ዝበሃላ ሃገራት ኣፍሪቃውያን፣ ውድብ ኢጋድ ዝበሃል ናይ ውድብ ሕብራት ኣፍሪቃ፣ ኩሎም እዚኣቶም ኮን ህዝቢ ትግራይ ኮን ንሞት እዮም ፈሪዶሞ። ህዝቢ ትግራይ ግን ሓመዱ ነጊፉ ተሲኡ ንፀላኢ ደም ይሰትዮ ኣሎ። ስለዚ ዝኸይድ ዘሎ ወተሃደራዊ ዓይንኹም ክትነቕሑ ኣለኩም። እንታይ ይስራሕ ዘሎ ክትፈልጡ ክትክእሉ ኣለኩም። ሓንቲ ከተማ ሎሚ ሕዝዋ፣ ጽባሕ ገድፍዋ። ሓንቲ ከተማ ሎሚ ሕዝዋ፣ ጽባሕ ገድፍዋ። ወተሃደራዊ ስትሬታዊ ምቕያር ኣይኮነን። ኣብ ስለ ዝበርትዖም ኣይኮነን። እንታይ ደኣ ኣሜሪካ ኢትዮጵያ ፋሕ ክትብል ስለ ዘይደልይዋ፣ እንድሕር ደኣ ወያነ ኣብ ኢትዮጵያ ኣትዩ ፋሕ ክትብል እያ። ስለዚ እንታይ እዮም ዝገብሩ ዘለዉ? ንኣብይ ከም ገለ ገይሮም ካብ ስልጣን ኣልዮም ነታ ኢትዮጵያ ትበሃል ሰርቫይቭ ኣብ ቦታ ኮፍ ክትብል እዮም ዝደልዩ ዘለዉ። እዚ ኸዓ ናይ በዓል ኢሳያስን ናይ ሲኣይኤ ኣሜሪካን መልእኽቲ እዩ። ኢሳያስ ካብዚ እዋን እዚ ካብ ንኤርትራ ንኢትዮጵያውያን ይሓሊ። ካብ ቀደሙ ከምኡ እዩ። ስለዚ ሕልሚ ናይ በዓል ደብረጽዮን ሎሚ ጽባሕ ንግሆ ኣብ ኢትዮጵያ ኣትዮም ሓለፍቲ ክኾኑ ድዮም ደልዩ ዘለዉ? ትግራዋይ እኮ ሎሚ ኢትዮጵያውነት መንነት የብሉን። ትግራዋይ ሎሚ ትግራውነት፣ ትግራይ ከም ሃገር እዩ ዝብል ዘሎ። ካብ ኢትዮጵያ ኣቲኻ፣ ኣዲስ ኣበባ ኣቲኻ ተምፅኦ ለውጢ ኣሎ ድዩ? እንታይ ትካል ዶ ክተምፅእ ኢኻ? ኣምሓራ ነብሱ ዘይኮነ ጮማ በሊዑ፣ መሸኒት ረው ይድቅስ ሰብ እኮ እዩ። ፈኸራ ጥራሕ እኮ እዩ። ና፣ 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 ይድቀሱ፣ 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 ና፣ ጉራ ጥራሕ እኮ እዩ። ታህዲድ ጉራ። ስለዚ ኣነ እንታይ እየ ዝብል ዘለኹ ክቡራት ኣሕዋት? እዚ ዝኸይድ ዘሎ ንሕና ክንነቕሓሉ ክንክእል ኣለና። ክንነቕሓሉ። ፖለቲካዊ ጌም እዩ ዝኸይድ ዘሎ። እምበር ወያነ ተደልዩ ቀደም ኣዲስ ኣበባ ድቕድቕ ምበሉ። ቀደም ምስዚ ካልኦት ተቃወምቲ መፅንኦ ዘለዋ ገለገለ ወላ ሓንቲ። ኣብይ ዘለዎ ሰራዊት ፈቲኑ እዩ ኣብቂዑ እዩ። ሎሚ ደቂ 16፣ ደቂ 14 ብረት ምጣም ምፍታሕን ከመይ ጌርካ ከም ትኮን ዘይፈልጡ ወታደራት ሒዙ ንወያነ ክዋግእዎ ኢልኩም ትሓስቡ? የለን። ንጅቡቲ ከይዱ መሬት ዓፋር ኣትዩ እንታይ ኣምፂኡ? እንታይ ለውጢ ኣምፂኡ? ወላ ሓንቲ። ንህዝቢ ትግራይ ወላ ሓንቲ። ህዝቢ ትግራይ ክፀንት ጥራሕ እዩ ዘሎ። ንሕና ህዝቢ ትግራይ ክፀንት ኣይንደልየን ኢና። ቀንዲ መሰረት ናተይ ህዝቢ ትግራይ ሰርቫይቭ ገይሩ፣ ልኡላውነቱ ኣኽቢሩ፣ ትግራይ ከም ሃገር ፀላእቱ ፈሊጡ ኣሎ። ፅባሕ ንግሆ ሕንኡ ንኽፈዲ ጥራሕ እየ ኣነ ዝሕግዞ። ነዚ ንርኣዮ። ስለዚ ወያነ ህዝቢ ትግራይ ደቁ ሂብዎ ኣሎ። ህዝቢ ትግራይ ይግብር ኣሎ፣ ይፅዕር ኣሎ፣ ይቃለስ ኣሎ ብትብዓት። እቶም ፖለቲካውያን መሪሕነት ናይ ወያነ ዝሰርሕዎ ዘለዉ ስራሕ ግን ጌም እዩ። ቅድሚ ሕጂ ንዓና ጌም ኢሎም ተፃዊቶምና ኣብ ከምዚ ወዲቕና። ሓንቲ ነገር ክነግረኩም እየ፣ ሓንቲ ነገር ክነግረኩም እየ። መለስ ዜናዊ፣ ነፍስሄር መለስ ዜናዊ መንግስተ ሰማይ የዋርሶ፣ ሓያል ሰብ እዩ። ግን ኣብ ፖለቲካ ጌም ተፃወቶ እሱ ብጣዕሚ ንህዝቢ ትግራይ በዲልዎም እዩ፣ ዓሚፅዎም እዩ። ንኣብነት ሓንቲ ነገር ክነግረኩም እየ ኣነ። ተቃውሞ ናይ ኤርትራ ካብ ወፃኢ ከይዶም፣ ካብ እስራኤል፣ ካብ ኩሉ ቦታ ከይዶም ኣብ ትግራይ ኣብ ዝነበሩሉ እዋን መለስ ዜናዊ ሓጊዙና እንተንኸውን ነይሩ፣ ንሕና ደስ ዝበለና ጌርና እንተንኸውን ነይርና፣ ኣፍቂዱልና እንተዝኸውን ነይሩ፣ እዚ ንትግራይ ዝኣቱ ዘሎ ንሕና ከም ሰራዊት ተወዲብና ፀኒሕና እንተንኸውን ነይርና፣ ኩሉ የዕጢቑና ነይሩ እንተዝኸውን ነይሩ፣ እዚ ነዚ ናይ ኤርትራ ሰራዊት ንሕና ጥራሕ ምተኸላኸልና። ካባና ይመሓለፈ። ህዝቢ ትግራይ ሕጂ እንታይ ኮይኑ ኣሎ? ሓደ ደጀን ሒዙ ኣሎ ማለት እዩ። ዲዘርባ ሒዙ ኣሎ ንዕኡ ዘድሕኖ። እዚ ግን ክገብርዎ ኣይከኣሉን። ኢሳያስ ንኸይእለ ባዕሎም ወያነ ነቲ ደንበ ተቃውሞ ፋሕ ጭንግራሕ ኣእትዮምሉ። እቲ ዝኸፍአ ነገር ግን፣ እቲ ዝኸፍአ ነገር ወያነ ዝገበሮ ወይ መለስ ዝገበሮ፣ ነቶም 17 ዓመት ምስኡ ተቓለሱ ኣጣይሱ ነምሓሩ ኣብ ወተሃደራዊ ዕጥቅን ኣብ ወተሃደራዊ ማዕረግን ከምጾም ተራእዩ። ኣብ መጨረሻ ኩሎም ፈለኽለኽ ኢሎም ወፂኦም መፂኦም። ተመሊሶም ከዓ ንትግራይ ደማ ሰትዮማ። ሕጂ መለስ እንታይ ገይሩ ማለት እዩ? ካብ ንኣሕዋቱ ነቶም ኣምሓራ ኣሚኑ ማለት እዩ። እዚአን 17 ዓመት ምሳይ መፅአን ኣብ ቃልሲ ልክዕ ከምታ ኢሳያስ ዝገበራ ጌም እዮም ተፃዊቱ መለስ። ኢሳያስ ካብ ሳሕል ሒዝዎም ዝመፀ ጀጋኑ ተጋደልቲ ቀቲሉ፣ ሓሪዱ፣ በሊዑ፣ ካልኦት ኮራኹር ኣምፂኡ። መለስ ከዓ 17 ዓመት ተቓሊሶም ዝመፁ ጀጋኑ ተጋደልቲ ንዓቶም ኣጣይሱ ነምሓሩ ኣብ ስልጣን ኣምፂኡ። እዚኣ ደይኮነን ገይርዋ? ክልቲኦም ሓደ ደይኮኑን ገይሮም? መለስ ዝነበሮ ረኣይ ግን ንኢትዮጵያ ቀይርዋ እዩ። ንትግራይ ግን ዋላ ሓንቲ ስቲል ኖት ቸንጅ ሓንቲ ይገበረላን። ምናልባት ትግራዋይ ተማሂሩ እዩ። ትግራዋይ ተማሂሩ እዩ። ካብ ሓንቲ ዩኒቨርሲቲ ናብ 20 ዩኒቨርሲቲ ቀይርዋ እዩ ዓዲ። ኣብ ስልጣን ፓወር ግን፣ ኣብ ስልጣን ፓወር ነዞም ኣምሓሩ ትማሊ ተጋሩ የሕዋቱ ዝማርኾም ንዕኦም ኣብ ስልጣን ኣምፂኡ ንኣሕዋቱ ከጣይስ ከሎ ብጣዕሚ ሼም እዩ። ሎም ብጣዕሚ እየ ኣነ ተሰሚዑኒ። ሕጂ መቐለ ተደብዲባ። መቐለ ካብ ኤርፖርት ኣስመራ እያ ትኸይድ ዘላ፣ ካብ መሬት ደንቢያ። እዘን ነፈርቲ እዚአን ከመይ ገይረን ኣትዋ ኣለዋ? ብየናይ ሱልካ ሰሊኾን ኣትዋ ኣለዋ? ክትፈልጡ ክትክእሉ ኣለኩም። ብየን እየን ዝኣትዋ ዘለዋ? ስለምንታይ ኣይህረማን? ስለምንታይ ወያነ ኸ ዘዝሓዞ መሬት ገዲፍዎ እንደገና የዝልቕ ኣሎ? እዚ ናይ ኣሜሪካ ሙሽን እዩ። ኣሜሪካ ትገብሮ ዘላ ጌም እዩ፣ ክትፈልጡ ክትክእሉ ኣለኩም። ኣሜሪካ ኢትዮጵያ ክትፈርስ ኣይደልይዋን እዮም። ካብ ቀደም ሕጂ ዘይኮነ፣ ካብ ኣያም ዘመን ሓንቲ ኢትዮጵያ ንክንደይ ዓመታት ዝመወልዋ ሓንቲ ዓባይ ክርስትያናዊት ሃገር ኣብቲ ቦታ ኣብቲ ዞን ክትህልዎም እዮም ደልዩ። እዚ ዝኸይድ ዘሎ እዚ ጌም እዚ ህዝቢ ትግራይ ከዓ ህይወቱ ይጠፍእ ኣሎ። ብዋጋ መን ፖለቲካ ክስራሕ ኣብዚ ሕጂ እዋን? ብዋጋ እቲ ጅግና ህዝቢ ትግራይ፣ ብዋጋ መንእሰይ ትግራይ ከምኡ ዝበሃል ነገር የለን። ኣይንኣምነሉ ኢና። ስለዚ ኣነ ንህዝቢ ትግራይ ይቃለሰሉ ስለ ዘለኹ ጌጋታት ክርኢ ከዓ ክነቅፍ መሰል ስለ ዘለኒ መሰለ እየ ከዓ ክነቅፍ። ምክንያቱ እንድሕር ኣብ ጎኒ ህዝቢ ትግራይ ኮይነ እጃመይ የበርክት ኣለኹ ተኾይኑ ጌጋታት እንተሪአ ከዓ ክነቅፍ መሰለ እዩ። ምክንያቱ ከምቲ ኣብ ኤርትራ ዘሎ ሕቶን ርእይቶን ዝበሃል የለን። ከም ዝበልናካ ግበር፣ ብዛዕባ ናይ ሃገር ዝበልሀካ እምበር ንሃገር እንታይ ትገብረለይ ኣይትበል እንዳተባሃለ ዝቕየድ ኣብ መጨረሻ ኣብ ከምዚ ዓይነት ኣውዲቕዎ ዘሎ ነዚ ጁፍጁፍ ህዝቢ፣ በዓል ዝኣጎዶ ስሕኖ ዘሎ ልሕቲት ህዝቢ ኤርትራ፣ ኣብ ትግራይ ናይ ምዝራብ ድሌታት ኣሎ ወይ መሰል ኣሎ። ስለዚ ኣነ ዋላ ኤርትራዊ ይኹን፣ ተጋሩ ንዓይ ኣሕዋት እዮም። ህዝቢ ትግራይ ንዓይ ሓወይ፣ ደመይ፣ ዓጽመይ። ጌጋታት ክርኢ ከለኻ ስቕ ኣይብልን። ምንቲ መጎጎ ትሕለፍ ኣንጭዋ እንዳተባሃለ ዝኸድዎ ናይ ቅድሚ ሕጂ ይኣክል። ይኣክል። ስለዚ ነጊረኩም እየ ኣነ። ዓርክ ማገጸይ ቱፍ በሉለይ። ወያነ መሓስ ስኢኑ ኣይኮነን። ጌም እዩ ዝኸይድ ዘሎ፣ ጌም፣ ፖለቲካዊ ጌም ናይ ኣሜሪካ ሚሽን እዩ። ደሓን ኣብቲ ከባቢ ጥራሕ ዕንክሊል በሉ፣ ከምዚ ቀርና ዝወቃዕካያ ላሕሚ ወይ ላም 360 ኮለል ትብል፣ ነቲ ሓንቲ ተጥቅዓ ተዝልቕ፣ ነቲ ሓንቲ ተጥቅዓ ተዝልቕ፣ ኣብ ማስ ሜድያ መጺኻ ንሕና ጀጋኑ ኢና ገለገለ። ትግራዋይ ጀግና፣ ጀጋኑ ኢኻ ዘብል ኣየድልየን። ኣብ ባይታ ዓለም ሪኣቶ እያ። ስጋ ለበስ ከሎ ሓፂን ኣምኪኹ ዝኸይድ ትግራዋይ። ምስክርነት ኣየድልየን። እቲ ጸገም ዘሎ ናይ መሪሕነት እዩ። ፖለቲካውያን መራሕቲ ትግራይ እንታይ ይሰርሑ ኣለዉ ክፈልጡ ክኽእሉ ኣለዎም። ቅድሚ ሕጂ ዘውደቖም ሕጂ እንደገና ደግምዎ ኣለዉ። ቅድሚ ሕጂ ፖለቲካ ናቶም ራእይ ነበሮም። ሕጂ ከዓ እንደገና the same shit ይደግምዎ ኣለዉ። ጽባሕ ንግሆ ከዓ ትግራዋይ ይስሕና እምበር እሶም ኣይስሕኑን እዮም። ሓረስታይ ትግራዋይ እዩ ዝመውት ዘሎ፣ ሓረስታይ ትግራዋይ ይጠፍእ ዘሎ። ስለዚ እዛ ዓለም እዚኣ እንካን ሃባን እያ። ሓይሊ ተልዩካ ዓለም ትፈትወካ እያ። ሓይሊ ተዘይብልካ ከም በዓል ኤርትራ ግን እንዳነባዕኻ ትነብር። ኣብ ሰላማዊ ሰልፊ ወፂኻ ትነዝዕ ትነብዕ፣ ደኺምካ ሽዑ ትድቅስ። ትግራዋይ ግን ናይ ዓለም ሓይሊ ኣየድልዮን እዩ፣ ባዕሉ ሓይሊ ኣለዎ። ናይ ተፈጥሮ ጸጋ ሓይሊ ኣለዎ። ንመንነቱን መሬቱን ዝወድቕ ሓያል ህዝቢ እዩ። እቲ ጸገም ዘሎ ኣብቲ መሪሕነት እዩ። ስለምንታይ ምስ ኣሜሪካ ዲስካስ ዝግበር ኣሎ? ሲኣይኤ ኣሜሪካ እኮ ትግራዋይ ንኽጠፍእ እኮ እዩ ኲናት፣ መልእኽቲ ሚሽን ሂብዎ ንኣብን ንኢሳያስን። እንታይ ኣለዎም እዮም ትግራይ ሕጂ ምስ ኣሜሪካ ዘዛርብ ምኽንያት እንታይ እዩ? ኣሜሪካ ሕጂ እንድሕር ክንሪኣ ኢና እንታይ ውሳነ ትውስን እያ? ኖ ፍላይ ድያ ክትብል፣ ስቕ ድያ ክትብል? ካልኣይ ግዜ ተደብዲቡ ሪኦም ኣለዉ። ዩናይትድ ኔሽን ትማሊ ጽሑፍ ዝወፀስ ዩናይትድ ኔሽን ነዚ ደብዳብ ኣብ መቐለ ተገበረት ተጻርየላ። ባዕሎም ኢትዮጵያውያን ባዕሎም ፕራይም ሚኒስተር ኣሚኑሉ ከም ደብደበስ ዓለም ዳርኣያቶስ ሕጂ ዘጻርላ። ሎሚ ከምታ ክብሉ እዮም ዳ። ስለዚ እዚ ፖለቲካ ዕጥራን ኣብ መሪሕነት ወያነ ይረአ ኣሎ። ጠጠው ኣብልዎ። ቅድሚ ሕጂ ዘውደቐኩም ዝበደለኩም ካልኣይ ግዜ ኣይትድገምዎ። ካብ ቀደም ተምሃሩ። ሎሚ ህዝቢ ትግራይ ናይ ምንባር ዘይምንባር survive or die። እዚ ህዝቢ እዚ ይጥፋእ ዶ ይንበር ይሕቶ። ንሕና ህዝቢ ትግራይ ክጠፍእ ኣይንደልየና። የርብሓና እዩ። ኣብቲ ከባቢ ካብ ኣምሓራ ካብ ህዝቢ ደንቢያ ንዓይ ህዝቢ ትግራይ ዘገድሰኒ። እዚ ህዝቢ እዚ ተጠፊኡ ኣኺሉና እዩ። ኣብቂዕና ኢና። ስለዚ ህዝቢ እዚ ክድሕን ኣለዎ። እዚ ህዝቢ እዚ ክድሕን እንተኾይኑ ግን ብእሱ ዘርእዮ ስብእነት፣ ጅግንነት፣ መስዋእቲ ደኣ እምበር ብዋጋ ሸሓኒ ለሚኑ ዘምፅኦ ሓይሊ ኣይኮነን። ከም ህዝቢ ኤርትራ እንዳነብዐ ይነብርኒ። ኣብ ዓለም እንዳሞተ ንሞት ዝፈርሕ ህዝቢ ኤርትራ እዩ። እዚ ደጋል ህዝቢ እዚ ኣብ መጨረሻ ከይዱ ከይዱ ኣብ ተኼላ ኣትዩ። ምሽ ሃገር ከድሕን ንነብሱ ኣብ ዘየድሕነሉ እዋን ኣትዩ ኣሎ። ስለዚ እቶም ተጋሩ ፕሊስ ብስምዒት ኣይትኺዱ፣ ብርድኢት ኪዱ። በዓል ደብረፅዮን ፖለቲካዊ ጌም እዮም ዝኸዱ ዘለዉ። ምክንያቱ ደብረፅዮን ወተሃደራዊ ኣዛዝን ናይ ኣመሓዳሪ ናይቲ ሃገር ፕሬዚደንትን እዩ። ካብ ኮነ እንታይ እዩ ዝብል ዘሎ? እሱ ዘይፈረመሉ፣ እሱ ዘየፅደቆ እቶም ወተሃደራት ክገብሩ ይክእሉን እዮም። እቲ ፀገም እዚ እዩ። ስለዚ እሱ ጌም ይፃወት ዘሎ። ምስ ኣሜሪካ ብትሕቲ ጠረጴዛ ይረዳዳእ፣ በዚ ንህዝቢ ትግራይ ገለ ተርስን። ፅባሕ ንግሆ ኣብ ደብረፅዮን ንትግራይ ዋላ ን100 ዓመት ዘይመርሓ እንታይ ፀገም ዘሎ እዩ? ትግራይ እኮ ሎሚ ኖ ሞር ኢትዮጵያ። ኢትዮጵያ ትበሃል ክትዓኒ እዩ ዘለዋ፣ ክትፈርስ እዩ ዘለዋ፣ ዓነውነው ክትብል እዩ ዘለዋ። እንታይ ኣለዎ ዲስካስ ዝገብር? ብዛዕባ እንታይ ይሰርሕ ዘሎ? ደሴ ኣቲኻ ሰራዊት ደሴ፣ ደሴን ኮምቦልቻን ገዲፎሞ ኩሉ ወፂኦም ከለውስ ደሴ ኣቲኻ እንደገና ንደሴ ምግዳፍ እንታይ ትርጉሙ? እዚ ኣነ ኣይርዳእንን እዩ፣ ብጣዕሚ ዘይርዳእኒ። ስለዚ እንታይ እዩ፣ ኣብ ባይታ ሓይሊ ተሊኳ ኣብ ጠረጴዛ ኖርማል ኢኻ ትዛረብ። ባይታ ሓይሊ ተዘይብልካ ኢኻ ኩሉ ግዜ እንዳፈራሕካ ብዝበሉኻ ትኸይድ። እስኻ ግን ኣብ ባይታ ሓይሊ ኣለካ። ካብ በዓል ዓፋርን ገለን ስኢልካ ንምድረ በዳ ኮለል ተብሎ ሰራዊት፣ ሓንቲ ናይ መጨረሻ እንተን ዘለዋ ክፍለ ሰራዊታት እቲ ሰባሪ ቦታ፣ ስትራቴጂካዊ ዝኾነ ቦታ፣ ዝህረም ቦታ፣ ሓናቒ ወይ ከዓ ኣገዳሲ ዝኾነ ቦታ ተቆፃፂርካ ዓለም ዋላ ዋሕውሕ ትበል። መጀመርያ እቲ ናይ ምዕራብ እዩ፣ ናይ በዓል ሑመራ ዘሎ እዩ። ንዑ እንድሕር ዳ ሴርካዮ ባሕር ጎጃም ጎንደር ቀሊል እዩ። ዓዲ ኣምሓራ እንታይ ትኽልካ ኣዲስ ኣበባ ክትኣቱ እንታይ ፀገም ኣለዎ? ስልካ ኣብ ጎቦታት ናይ በዓል ጉና፣ ኣምባሰል ዶ ዋላ ገለ ሲልካ ኮለል ናይ ዝበልካ እንታይ ፋይዳ ኣለዎ? እዚ እኮ ልክዕ እንታይ ዘርእየካ መሲልካ፣ እዚ ናይ 30 ዓመት ንህዝባዊ ግንባር ኣብ ሳሕል 30 ዓመት ገይሮም ን30,000 ሰብ ተጋዳላይ ቀቲሎም መፅኦም ናፅነት ኣምፂናልኩም ዝበሉና እሱ ይስራሕ ዘሎ። ንወያነ ሓንትን ኣገዳሲትን እንድሕር ደኣ ናይ ብሓቂ ንኣብይ ክስዕሮ ተደልዩ ንምዕራብ ተቆፃፂሩ ጎጃምን ጎንደርን ሓፀረ። እዚ ኩሉ መስዋእቲ ዝኸፍሎ ዘሎ፣ እቲ ዝኸዶ ዘሎ ግን ማእኸል ኢትዮጵያ ከይዱ ጎቦታትን ገለን፣ ታንክታት ኣይኣትዎ፣ ንትራንስፖርቲ ንገለገለ ፀገም ዝኾነ ቦታ እሞ ከዓ ክራማት 24 ሰዓት ማይ ዝሃርሞ ኣብኡ ከይድካ እንታይ ትገብር ኣለኻ? እንታይ ኢኻ ትሰርሕ ኣብኡ? I don't know። ሕጂ እዚ እቲ ወተሃደራዊ ሰራዊታዊ ኣካይዳ ዝኸድዎ ዘሎ ዋላ ሓያላት ይኹኑ ገለገለ ሓደ ሓደ ግዜ ክጋገዩ ከለዉ ግን ነቐፌታ ክገብረሎም ናይ ግድን እዩ። ሰብ ተዘይተነቒፉ ክእረም ኣይክእልን እዩ። እቶም ተጋሩ ክትኣምኑ ዘይትኣምኑ ደብረፅዮን ዝኸዶ ዘሎ ፖለቲካዊ ጌም ደኣ እምበር ብዛዕባ ንህዝቢ ትግራይ ሓልዮት ተልይዎ እንተኾይኑ እታ ሓንቲ ናይ መጨረሻን ምዕራባዊ ክህረም ኣለዎ። ብድሕሪኡ እዚ ስኢልካ በዓል ጎቦ ጉና በዓል ኣምበል ገለገለ እናበልካ ስኢልካ ኮለል ዝበሃል ዘሎ ሓፃር በዓል ባህር ዳርን ጎጃምን ትኽልካ እንድሕር ዳ ቆሪጥካ ኣቲኻ ንኣዲስ ኣበባ ደብረ ዘይቲ ኣብኡ እዩ እሱ እዩ እቲ መስመር። ወያነ ከዓ ጎማ እግሩ እዩ። ወያነ ጎማ እግሩ እዩ። ሰራዊት ኤርትራ ኣነ ክነግረኩም ብልክዕ ማለት እዩ። ሰራዊት ኤርትራ ኣብ ሰዓት 7 ኪሎ ሜተር እዩ ዝጓዓዝ። ወያነ ኣብ ሰዓት ልዕሊ 19 ኪሎ ሜተር ክጓዓዝ ዝኽእል እዩ። ረኣዮ ፍልልነቱ። ወያነ ጎማ እዩ እግሩ። ዋላ ጎቦ ኣብ ውትድርና ይፈልጥዎ እዮም። ህዝባዊ ግንባር ጽቡቅ ገይሮም እዮም ዝፈልጥዎም። እዚ ከምዚ ጌርና፣ ከምዚ ጌርና ዝብሉ ንዓና ቡልሺት ዝኾነ ታሪኽ ዝሃቡና ከማን ናይ ዓንነትን ትምክሕትን እዩ። ስለዚ እቲ ትግራዋይ ዝበሃል ኩሉ ተዓዲሉ እዩ። ብካላሽን 30 ጥይት ሓንቲ ካዝና ዘላታ ታንኪ ክማርኽ ርኢናያ ዝሓለፈ ክልተ ወርሒ። ታንኪ ምስኪናይ በቲ ኮማንዶ ናይ መድፈዓጂ ናይ ታንኪ ተሰሊዑ ከሎ፣ ብብሬን ተሰሊዑ ከሎ ንታንኪስ ብካላሽን ክማርኾ ርኢናዮ። ንታንኪ ብካላሽን ዝማርኸ ርኢና ይንፈልጥ ኢና ንሕና። እሞ ሓደ ሰብ እዞም ሰባት እዚኣቶም ጀጋኑ እዮም። እዞም ሰባት እዚኣቶም ሓያላት እዮም። መሪሕነቶም ግን ኩሉ ግዜ ኣብ ውልቃዊ ረብሓታቱ ድዩ ኣብ ዓለም ክፍለጥ ይደልዩ ኣነ ክርዳእኒ ይክእልኒ። እዚ ሕጂ ዝኸድዎ ዘሎ በዓል ደብረፅዮን ብጣዕሚ ዘሕፍር እዩ። ብጣዕሚ ዘሕፍር። እንታይ ኣለዎም እዮም እዞም ሰባት እዚኣቶም? ናብ በዓል ኣሜሪካ ዘረባ፣ ናይ በዓል ኣውሮጳ ሚሽን፣ በዓል ኣውሮጳ እንታይ ደ ገይሮምሎም እዮም? ኣሜሪካ እንታይ ገይራትሎም ድያ? ራሻ፣ ቻይና፣ ቱርኪ፣ ካልኦትን ካልኦት እኮ ንኣብይ እየን ረድየኖ። ዕረፍቲ ኣለኹ እምበር፣ ዕረፍቲ ኣለኹ። ስራሕ የለን ዲኻ ትብለን ዘላ? ዕረፍቲ እንደ ሰሙን ሰኑይ እየ ዝጅምር። ዕረፍቲ ስለ ዘለኹ እኮ ሎማዓንቲ። የሕሪቕና፣ ኣሰሚዕና፣ በቃ፣ ብጣዕሚ ሰሚዕና። ሕጂ ሲ ስቕ ኢልካ ዘይከውን ነገር ኮለል፣ ምንያ ኮለል ንግደፎ፣ በጃኹም ኢለኩም። ኣነ እዚ ህዝቢ እዚ የሕዝነኒ። ህዝቢ ትግራይ ንዓይ ብጣዕሚ እዩ ዘደንግፀኒ። ብጣዕሚ ሓያል ህዝቢ እዩ። ህዝቢ ኤርትራ ዋላ ንምንታይ እቶም 6 7 ሚልዮን ዝበሃል ዘሎ ህዝቢ ንምንታይ ኣብ ተኸይላ፣ ኣብ ምንታይ ኣብ ቀልቀል ዘይኣቱ? ነዚ ህዝቢ እዚ ሰሪሕናሉ፣ ክንደይ ጀጋኑ ወዲቖምሉ፣ ክንደይ ጀጋኑ ሓሊፎምሉ። ካብ ህዝቢ ኤርትራ እንትርፊ ሕስረት፣ ፀርፊ፣ ውርደት ትረኽቦ ነገር የለን። ዛስ ዋይ ከዓ መስካቲ ጅግና ተጋዳላይ 30 ዓመት ተቓሊሱ መፂኡ፣ ደሓር ክዋራዘዩሉን ክፀርፍዎን ጀመሩ። ንእሳያስ ዘምለኸ ህዝቢ ኣብ ከምዚ ክወድቕ ተገይዱ። ትግራዋይ ግን ረኣይዎ፣ ትግራዋይ ንመሬቱ፣ ንመንነቱ፣ ንኽብረቱ፣ ንኽብረት ኣዲኡ ኣቦኡ ዝወድቕ ሕብረተሰብ ስለ ዝኾነ፣ ትግራዋይ ዝበሃል፣ ህዝቢ ትግራይ ዝበሃል ክትሓልየሉ እዩ ዘለካ። ምስኪን ህዝቢ፣ ምስኪን ህዝቢ። ምሳና ከማ ንሕና ከም ኤርትራውያን ኣህዛብ እዮም ኢልና ሓቒፍናዮም ጸንሓና ህዝቢ ደንቢያ ኣምሓሩ ኮይኖም ጸኒሖምና። ምስ ኣምሓራይ ወጊኖም ንሓደ ትማሊ ምስኦም ዝነበረ ክቐትሎ ኢዶም ሓፍ ኣቢሎም። ባእ። ስለዚ እዛ ናይ ሎማዓንቲ ኣጋጣሚ ነዚኣ ክስታይ ክገብር ኢለ ኣትዮሞኒ፣ ሸር በሎ ናብ ኩሉ። ስለዚ ዝኸይድ ዘሎ ፖለቲካዊ ጌም ዕጥራን እዩ፣ ዕጥራን። ሓንቲ ዓጣሪ ሸርሙጣ እንታይ ትገብር? ሰባት ንኽድውርዋ እንዳባር፣ እቲ ናታ ፑሲ ሓደ እዩ፣ ዋላ ሓንቲ ለውጢ የብሉን። እቲ ዲብ ናታ ንታሕቲ ኩሉ እዩ፣ ጸቢብ ኣይኮነ ገለ ኣይኮነ፣ ኣብ ኩሉ ግዜ ገፊሕ እዩ። እንታይ እያ ግን ትገብር? ክዳን ሓጺር ጌራ፣ እዚ ናይ ሰለፋ ዘይትወዲ ዘይቲ ከንፈራ ቤት እና ቤት እዚ ሃውስ እና ሃውስ ዝበሃል መቀያይሒ በለቕ ወዲ በለቕ ጌራ ገለ ፍልይቲ ትመስል። ክዳና ቀሊዕኻ ኣብ ዓራት ምስ ደቀስካያ ግን the same shit እዩ፣ እቲ ሳይዝ ማለት እየ። እቲ ዳብል XL፣ XL እኳ ኣይኮነን ግን ዳብል XL። መለኪኖ ናይ በዓል ጆን ብላክ ኣብኡ ምስ ኣተወ ቃላይ ባሕሪ ናይ ባጽዕ ማለት እዩ። ስለዚ እዚ ዕጥራን ፖለቲካዊ ናይ በዓል ደብረጽዮን ሕጂ ከማን ጠጠው ከብልዎ ኣለዎ። እዚ ዕጥራን እዩ። ቅድሚ ሕጂ ዝኸድዎ ዕጥራን ፖለቲካ ኣውዲቕዎም ንህዝቢ ትግራይ ኣብ ከምዚ ዋጋ ከፊልዎ፣ ሕጂ ከ the same shit እዮም ዝኸዱ ዘለዉ። ነዚ ህዝቢ እዚ ክብድልዎ የብሎም። ነዚ ህዝቢ እዚ ምብዳል ማለት ሕጂ ገበን ማለት እዩ። ንህዝቢ ትግራይ ንጽንተት ማለት እዩ። ነዚ ህዝቢ እዚ ክተጽንትዎ ኣይትፈትኑ። ካብ ወጻ ተምሃረ ትግራዋይ ኣነ ምሁር ኣይበለን። ሳንጡ፣ ንብረቱ፣ ባንኩ ገዲፉ ናባኹም ይመጽኡ። ናብ ትግራይ ተሰሊፉ። ስለዚ ነዚ ህዝቢ ሕለይሉ። ፖለቲካ ዕጥራንኩም ኣካል ግበሮ። 24 ሰዓት ንሕና ኣብዚ ንግዕር ዘለና በዚ ህዝቢ እዚ ድቃስ ኢና ዘለና። ንሕና ተጋሩ ኮይና እኮ ኣይኮናን። እንታይ ደኣ ስለ ዘገድሰና እዚ ህዝቢ እዚ? ጽባሕ ንግሆ ናህና ስለ ዝኾነ፣ ደጀን ናህና፣ ደርዒ ናህና ስለ ዝኾነ፣ ንፈልጦ ኸኣ ስለ ዝኾንና ክንድምጸሉ ናይ ግድን እዩ። ትገብርዎ ዘለኹም ግን ልክዕ ኣይኮነን። ኣይ ንዓይ ርዱእ ኣይኮነን፣ ቅቡል ኣይኮነን፣ ኣይቅበሎን እየ ኣነ። ከም ጆን ብላክ ኣይቅበሎን እየ። ህዝቢ ኤርትራ ኢሳያስ ኣፈወርቂ እንታ ጅግና እንታ ገለ ብጀካ ትግራዋይ ጸላኢ የብልካ እንዳበለ ርእሱ መንዲሉ ሰይዶ ኣብ መጨረሻ ኣብዚ ዶ እሶም ካ ሕጂ ፖለቲካ ናይ በዓል ኣሜሪካ ክሰምዑ ክትብሉ ንህዝቢ ኣብ ታኼላ ከተትዎ። ሓይሊ ኣለዎ ትግራዋይ። ጎበጉና ክሕዞ ዘይክእል ጅግና ትግራዋይ። ኣብዚ መጺኹም ንስኻትኩም ንዑ ኮለል ኣይትብልዎ። ንጸገም ኣለኩም ናትኩም ጸገም። እቶም መራሕቲ፣ ኣነ ንመራሕቲ እየ ዝነቅፍ ዘለኹ፣ ንህዝቢ ትግራይ ኣይኮነን። እቶም ናቶም ቲፎዞ፣ እቶም ተጋሩ ኸኣ ቲፎዞ ክትኮኑ ትኽእሉ ኢኹም፣ ግን ስለምንታይ ሕተትዎም። ስለምንታይ ብወተሃደራዊ ኣይኮነን ተደፊኦም ዝገድፍዎ ዘለዉ ቦታታት? እንታይ ደኣ ኣይትኸይዱ እዮም ዝበሃሉ። ከምዚ ኩዕሶ በቃ 360 ምዛር ጥራይ፣ ንሓንቲ ሕዝዋ ገድፍዋ፣ ነቲ ሓንቲ ሕዝዋ ገድፍዋ፣ ግዜ ምቕታል። ህዝቢ ትግራይ ግን ጸንት እዩ ዘሎ። ህዝቢ ትግራይ ጠፊኡ እዩ ዘሎ። ካብ ዝኸፍእ ነገር የለን። ነዚ ንርኣዮ። ስለዚ እዚኣ እያ ነይራ ናይ ሎማዓንቲ። የቐንየለይ ጽን ኢልኩም ሰማዕኹምኒ። ኣጋጣሚ እየ ከማን ኣትየ፣ ኣጋጣሚ ኣትየ። እንድሕር ዳ ክድውል ተደሊኹም ደውል ዕድል ክህበኩም። ኣጋጣሚ ኣትየ ነዚኣ ኮምፒውተር ክፍትና ኢለ እየ ኣትየ። እንድሕር ጽቡቕ ኣሎ ተኾይኑ ግን በቃ እዚኣ እያ ዘላ። ስለዚ ትግራይ ትዕወት፣ ህዝቢ ትግራይ ክዕወት እዩ። ትግራይ ከም ሃገር፣ ኤርትራ ከም ክፍለ ሃገር፣ ደንቢያን ኣምሓራን ደምኩም ክስተ እዩ። እዘን ካብ ኤርትራ ተበጊሰን ናይ 15 ደቂቕ፣ 20 ደቂቕ ዘይወስድ፣ ብመቐለ፣ ብቀይሕ ባሕሪ መቐለ ዓሰብ ተሓቢአን ቦታ ስትራይታዊ ሚሳይል ኣብ ዘይሃርመሉ ቦታ ርእየን እየን ደብዲበን ዝመጻ ዘለዋ። ክርዳእኩም ክኽእል ኣለዎ። ክትፈልጡ ክትክእሉ ኣለኩም። ካብ ኤርትራ እዩ መበገሲአን፣ ካብ ደብረ ዘይቲ ኮነ፣ ካብ ደብረ ብርሃን ኮነ፣ ገለ ኣይኮነ፣ ካብ ኤርትራ ተበጊሰን እየን ዝሃርማ ዘለዋ። ነዚ ፍለጡ። ስለዚ ህዝቢ ትግራይ ክዓኒ እዩ፣ ክዕወት እዩ። ህዝቢ ኣምሓራን ደንቢያን ክዓኒ እዩ። ጽባሕ ንግሆ ህዝቢ ትግራይ ብስብእነቱን ብስርኡን ሃገር ከቆም እዩ ማለት እዩ። ስለዚ እቶም መሪሕነት ተጋሩ ትገብርዎ ዘለኹም ኣነ ዓገብ እብል ኣለኹ። ዓገብ። እዚ ፖለቲካዊ ጌም ግደፍዎ፣ ጠጠው ኣብልዎ። ኣብ 21 ክፍለ ዘመን ደርሆ ጻሕቲራ ትፈልጦ ሽጣራ ሒዝኩም ስኢልኩም ኮለል ኣይተብልዎ ነዚ ህዝቢ እዚ። ዓፋር ዶ ማፋር ዶ ናይ ጅቡቲ መስመር ንኣዲስ ኣበባ ዝቆርጽ ብጎረሩ ዶ ሕመር ኣለኩም። ድሕሪ ንህዝቢ ትግራይ ክተድሕኑ ደሊኹም እዚኣ ሓጻር ስትራይታዊ እያ። ሓጻር ሓጻር ቀደም ተዛሪብናሉ ቅድሚ 9 ወርሒ። ንዓዲ ኣምሓራ ማእኸል ንጎቦታት ከም ሸፋቱ ንጎቦታት ዝኸይድ ኣይነበረኩም። ስትራይታዊ ቦታ ናትኩም ሓጻር እያ። ሑመራ ተተቆጻጺርኩሞ፣ ምስ ሱዳን ትራኸቡ ኢኹም፣ ቦታ ኣቆጻጸሪ፣ ኣብኡ ዘለኩም ሽዑ ወልቃይትን ጎንደርን ጎጃምን ገሲትኩሞ ተኸልኩም ዓዲ ኣምሓራኹም ትኣትዉ። እንታይ ኣለኩም ንበዓል ጉና ወዲ ጉና፣ ዝገፍሐ ቦታ ምሃብ፣ ጎቦታት ቦታ እንታይ ኣለኩም ትኸዱ? ግዜ ትወስዱ፣ ንምንታይ ግዜ ትቐትሉ? ዝሓዝኩሞ ቦታ ከዓ ምግዳፍ ዝኸፍአ። ክንደይ መስዋእቲ፣ ቀያሕቲ መባ ዝኸፈልካሉ ቦታታት ገዲፍካ ኣለኻ ትወፅእ። ወታደራዊ ፀቕጢ ተሊካስ ኦኬ፣ ወታደራዊ ፀቕጢ ዘይብልካ ሲልካ ገዲፍካ ትወፅእ። እገርም፣ ብጣዕሚ እዩ ዝገርም፣ የደንጉፅኻ። ስለዚ እያ ነይራ ናይ ሎማዓንቲ ናተይ፣ ተሰሚዓትኒ ኣጋጣሚ ክስታይ ገይረ ነው። ስለዚ እዚ ዘሎ ዝኸይድ ዘሎ ነዚ ክንሪኦ ክንክእል ኣለና። የቐንየለይ ጸኒሕኩም ሰማዕኹምኒ። እንድሕር ክድውሉ ደሊኹም ደውሉ፣ ክጽበየኩም፣ ዘይድውሉ ተኾንኩም ግን ሰሰናይ ንዓኹም።